سلامت عنا هبلي كاب كل كورنعة عالم كوينكم مدبات مرب نيوز أب مكهتا لتركبوا فتوات تخاتلتي منبار نز ساعة زوادتنا محدش تحبريتها حيزنا لكم مزينا لنا مكهتا لكم نعدم ኣብ ሓራ መሬት ዝርከቡ ዕጡቋት ሓይሊ ሰላም ትግራይ ክብሉ ዓርሶም ዝሰየሙ ነባር ኣባላት ሰራዊት ትግራይ ወግሕ ፀብሐ ናብ ሽምግልና ይቕመጡ ከም ዘለውን ብሰንኪት ዝተፈጠረ ዕግርግር ክረዳእ ዘይከኣለ ተስፋይ ንጉስ ወድራያ ካብቲ ጉጅለ ዕጡቕ ክወፅእ ዋላ እኳ ፈቲኑ እንተነበረ ብሽማግለታት ተለሚኑ ግን ሕዚ እውን ኣብቲ ጉጅለ ክፀንሕ ከም እተገብረ ዝበፅሐና ሓበሬታ ቃልዕ ኣሎ እቶም ሽማግለታት ነንመን ነይሮም ንዝብል ድማ ብዝርዝር ናባኹም ክነቕርቦ ኢና ኣብ ከባብታት ሰሜን የምዕብል ዘሎ ጽምዶ ዝብል መንቅስቃስ ሕዚ ድማ ኣድማሱን ርሕቀቱን ብምውሳኽ ኣብ ማእኸል ትግራይ ከተማ ሸራሮ ስታዲየም እታ ከተማ ከም ዝተኻየደን ብኣወል ስዒድ ዝተመርሐ ጉጅለ ልኡኽ ኤርትራውያን በቐዳም ኣጋምሸት ናብ ከተማ ሸራሮ ከም ዝኣተውን بسنبت دما دحري اتناي ابونا مدهني على عامته كبر وعل قتلوا ناي صمدو مدبات كام تخيدن اب ستاديوم شرارو دما دمي بروجرام كلتو حزبي كام زو علن كابت خباب زوت صلو حبريتات يملخوتلو ازيون بزرزرنا بخم خنبلوينا ኣብ ሓራ መሬት ዝርከቡ ዕጡቋት ሓይሊ ሰላም ትግራይ ክብሉ ዓርሶም ዝሰየሙ ነበር ኣባላት ሰራዊት ትግራይ ወግሕ ፀብሐ ናብ ሽምግልና ይቕመጡ ከም ዘለውን ብሰንኪት ዝተፈጠረ ዕግርግር ክረዳእ ዘይከኣለ ተስፋይ ንጉስ ወድራያ ካብቲ ጉጅለ ዕጡቕ ክወፅእ ዋላ እኳ ፈቲኑ እንተነበረ ካብቲ ብሽማግለታት ተለሚኑ ግን ሕዚ እውን ኣብቲ ጉጅለ ክፀንሕ ከም ዝተገብረ ዝበፅሐና ሓበሬታ ቃልዕ ኣሎ ኣብ ዓፋር ዝርከቡ ባዕሎም ሓራ መሬት ትግራይ ብምባል ዝሰየሙ ዕጡቋት ሓይልታት ነበር ተጋደልቲ ሰራዊት ትግራይ ንነዊሕ ግዜ ዝተቃለስናሉ ዕላማ حنششويو كل نجار يلن بمبال ننبعلهم ناب حيل تقاومون بأسنا أمرهم كم زلو ካብ ባዕሎም ዝበፅሐና ሓበሬታ ቃልዕ ኣሎ በዚ መሰረት ድማ እቲ ኣብ መጀመርያ ብተስፋይ ንጉስ ወድራያ ኣተሓባባራይነት ዝተመስረተ ሓራ መሬት ዝብል ስያሜ ዝተዋሃቦ ዕጡቋት ድሕሪ ኢሉ ድማ ብጀነራል ወዳን ጥሩ ክምርሑን ክእዘዙን ዝፀንሑ እዞም ሓይልታት ሕዚ ግን ድሕሪ እቲ ንውሕ ዝበለ ግዜ ዝፀንሐ ምስሕሓብን ዘይምትእምማንን ሕዚ ግን ናብ ቆልዑ ባእስን ምጭቕጫቕን ከምኡውን ሓለፍቲ ናይ ምዕፋን ተግባራት ብተወሳኺ ድማ ሓለፍቲ ናይ ምቅያር ታክቲካዊ ኣካይዳ የካይዱ ምህላዎም ዝበፅሐና ሓበሬታ ኣመላኺቱ ኣሎ وانا ملعلي تقون صدما اب منغوتهم لعلوت امرار حزنبرو مناسياتن اتوم عبيت نبر مريحنت سراويت تግራይ ዝነበሩ ሽማግለታት ጀነራላትን መኾኑን ተፈልይጦሎ እቲ ሕዚ ማዕበለ ጎን ጽድማ ካብ ቀደሙ ተሰራዊት ሕዝዎ ዝነበረ ዕላማ ተሓንሽሽዩ ብዝብልን እቶም ደለይት ለውጥ መናስያት ብዝሓዝውን ብዘልዕልውን ብመናሰይና ንምራሕ ዝንስኻትኩም ዓበይቲ ኢኹም ኣይትመርሑናን ዝብል ከም ዝኾነን እቲ ሕዚ ዝግበር ዘሎ ብሽማግለታት ጀነራላት ናይ መምራሕ አካይዳ ድማ ብጠቕላላ ኣይንቕበሎን ክብሉ ከም ዝገለጹሎምን እዩ ዝበፅሐና ሓበሬታ ቃልዕ ዘሎ እቲ ሕዚ ዘሎ ጎንፂ ድማ ናብ ዝለዓለ ጠርዚ ክዓርግ ዝኽኣለ እቶም ኣብ ቀረባ መዓልታት ካብ ሰራዊት ትግራይ ተፈልዮም ናብ ኣዲስ ኣበባ ዝኸዱ ዓበይቲ ጀነራላትን ኣዘዝን ሓይልታት ሓራ መሬት ክኾነለዎም ዝብል ትእዛዝ ካብ ላዕለዋይ መሪሕነት እቶም ሰራዊት ከም ዝወረዶምን እቶም ኣባላት ሓይልታት ሰላም ድማ ነዚ ተግባር ከም ዝተቃወምዎን እዚ ስዒቡ ድማ ከም በዓል ኮነሬል በረህ ባራኺ ወይ ከዓ ወድራያ ተስፋይ ንጉስ ኣቦይን ዝተባሃሉ መሪሕነት እቲ ሰራዊት ኣኼባ ረጊጾም ከም ዝወጹን እዩ ዝበፅሐና ሓበሬታ ቃልዕ ዘሎ ካብዚ ብተወሳኺ ድማ ከም በዓል ተስፋይ ንጉስ ወድራያ ላዕለዋይ ሓላፍን መስራትን ነቲ ምንቅስቓስ ዝኾነ ኣብዚ ሕዚ እዋን ኣብ ከቢድ ኩነታት ከም ዘሎን ምስቶም ካልኦት መራሕቲ ክሰማማዕ ብዘይምኽኣሉ ድማ ብዙሓት ዕንቅፋታት ይበፅሕዎ ከም ዘለውን ኣብ ዕላዊ ፌስቡክ ገጹ ኣቃልዑ ነይሩ እዩ ብተወሳኺ ድማ ረዳይ ዋዩ ዝተባሃለ ላዕለዋይ ኣመራርሓ ሓይልታት ሰላም ኣብዚ ሰሙን ብዘለዓለ ተቃውሞን ን24 ሰዓታት ኣሲሮም ከም ዘጠንቀቑውን ንሰራዊት ትግራይ ዝደግፉ ጽሑፋት ትፅሕፈለኻ ዝብል መፈራርሒ ዝበፅሖ ዋላ እኳ እንተኾነ ንሱ ግን ናይቲ ዲኤፍን ናይ ቲፒኤፍን ማለት ናይቲ ኣብ ሓራ መሬት ዘሎ ሰራዊትን ናይ ሰራዊት ትግራይን ብውግእ ምስዕዓር ነቋር ዓወትዩ ክብል ብትብዓት ጽሒፉ ይርከብ ኣብ ፌስቡክ ገጹ ማለት እዩ ኽብረት ተኸተልቲ እቲ ላዕለዋይ ሓላፊ ሓይልታት ሰላም ትግራይ ምዃኑ ዝዝረበሉ ረዳይ ዋዩ ኣብዚ ሕዚ ሰዓት ነተጋዳላይ ሸዊት ቢተው ይቅርታ ከም ዝሓተተን ሸዊት ንስኻ ኢኻ ትኽክል ነርካ ከም ዝበለን ኣብ ዕላዊ ፌስቡክ ገጹ ኣስፊሩ ይርከብ በዚ መሰረት ድማ ኣብቶም ላዕለዎት ኣመራርሓ እቲ ሰራዊት ዓብዪ ጎንፅን ዘይምትእምማንን ከም ዘስዓበ ካብ ባዕሎም ዝወፁ ዘለዉ ሓበሬታት የመላኽቱ ኣለዉ ተስፋይ ንጉስ ወድራያ እውን
ሓያል ዝኾነ ኩነታት ከም ዘሎን ኣብዚ ሰዓት እዚ እቲ ኩነታት ነሱ ብምርድዳእን ብኻሊእ ነገርን ክፍታሕ ተዘይክኢሉ ድማ ሕዚ እውን ሕማቕ ዝበሃል ኩነታት ይሕልፍ ከም ዘለኹን ኢሉ ኣብ ፌስቡክ ገፁ ፅሒፉ ከም ዝነበረ ዝፍለጥ እዩ። ኣብዚ ቀረባ ግዜ ኮነሬል በረኻ ባራኺ ካብ ግንባር ሓደ ዓፋር ናብ ኣዲስ ኣበባ ወሲዶም ምክትል ኣዛዚ ከም ዝገበርዎን ሕዚ ድማ ብጀነራል ጉዕሽ ገብረ ክትካእ ድሕሪ ምውሳኖም እቲ ዕግርግር ከም ዝገደደን እዩ እናተፈለጠ ዝርከብ ማለት እዩ። ክብረት ተኸተልቲ እዚ ሓበሬታ እዚ ካብ ውሽጢ ዝበፅሐና ሓበሬታ ክኸውን ከሎ ኣብቲ ሰራዊት ንሱ ዘይምትእምማናት ይፍጠር ከም ዘሎን ወግሒ ፀብሒ ድማ ናይ ሸምግልናን ናይ ካልኦት ዓይነት ፕሮግራማትን ናይ ምርድዳእን ፕሮግራማት ይካየዱ ከም ዘለውን እዩ ዝበፅሐና ሓበሬታ ዘቃልዕ ዘሎ ክብረት ተኸተልቲ። በዚ መሰረት ድማ እቶም ኣብኡ ዘለዉ መሪሕነት በብመዓልቱ ነንባዕሎም ዝቲ ይበኣሱ ከም ዘለውን እቲ ምትእምማን ዝበሃል ጠቕሊሉ ካብቲ ከባቢ ርሒቑ ከም ዘሎን እዩ እቲ ዝበፅሐና ሓበሬታ ዘመላኽት ዘሎ። ከም ዝፍለጥ ድማ ሕዚ እቲ ናይ መጀመርያ መስራትን ኣዛዝን ዝነበረ ተስፋይ ንጉስ ወዲ ራያ ሕዚ ካብቲ ዘለዎ ካብቲ ዝነበሮ መሪሕነት ኣልዒሎም ናብ ካሊእ ክወስድዎ ከም ዝኽኣሉን ንሱ ድማ ብጉጅለ ወይ ከዓ ኔትወርክታት ይባረር ከም ዘለኹን ካብ ስራሕይ ይባረር ከም ዘለኹን ይግለል ከም ዘለኹን ኢሉ ፅሒፉ ከም ዝነበረ ንዕኡ ድማ ሕዚ ብሽምግልና ፈቲሖሞ ከም ዘለውን እዩ እቲ ሓበሬታ ቃሊዑ ዘሎ። እቲ ዝነበረ ሸምግልና ድማ ከም በዓል ኣታክልቲ ሃይለ ስላሴ ነበር ከንቲባ ከተማ መቐለ ዝነበረ ማለት እዩ። ከምኡ ድማ ናይ ደቡብ ትግራይ ናይ ዞባ ማሕዳር ዝነበረ ብዋቶም ዝተመርሐ እቲ ሽምግልና ሎሚ እውን ከም ዝቐፀለን ብኡ ድማ ተፈቲሑ ኣብቲ ዝነበረሉ ቦታ ክቕፅል ከም ዝተወሰነን እዩ እቲ ዝበፅሐና ሓበሬታ ቃሊዑ ዘሎ። ናፍቲ ናይ ቀፀለ ሓበሬታና ክነስክረኩም ከለና ከዓ ኣብ ከባብታት ሰሜን ምዕብል ዘሎ ፅምዶ ዝብል ምንቅስቃስ ሕዚ ድማ ኣድማሱን ርሕቐቱን ብምውሳኽ ኣብ ማእኸል ትግራይ ዝኾነት ከተማ ሸራሮ ስታድየም እታ ከተማ ከም ዝተኻየደን ብኣወል ስዒድ ዝተመርሐ ጉጅለ ለለኹ ኤርትራውያን ብቐዳም ኣጋምሸት ናብ ከተማ ሸራሮ ዝኣተዉ ኮይኖም ብሰንበት ድማ ድሕሪ እቲ ናይ ኣቡና መድሃኒዓለም ዓመታዊ ክብረ በዓል ቀፂሉ ናይ ፅምዶ መደባት ከም እተኻየደን ኣብ ስታድየም ሸራሮ ድማ ደሚቕ ፕሮግራም ክልቲኡ ህዝቢ ከም ዝወዓለን ካብቲ ከባቢ ዝወፅ ዘለዎ ሓበሬታታት የመላኽቱ ኣለዉ። እዚ መጀመርያ ክወፅእ ከሎ ብዝተፈላለዩ ማሕበራዊ ሚድያታት ክናጋዕ ፀኒሑ እዩ። ሰራዊት ኤርትራ ሸራሮ ተቆፃፂሮሞ ምስዑ ጥቀምዮም ካልኦት እዮም ዝብል ሓደ ሓበሬታታት እናወፀ ነይሩ እዩ። በዚ ድማ ህዝብና ክደናገፅን ክፈርሕን ተራእዩ ነይሩ። እንተኾነ ግን እቲ ዝተራእየን እቲ ብሓቂ ግሁድ ዝኾነን ድማ ብኣወል ስዒድ ዝተመርሐ ጉጅለ ልኡኽ ካብ ኤርትራ ኣስመራ ተበጊሱ ዝተፈላለዩ ናይ ሓገዛት ማለት እውን እቲ ነቲ ናብ ንግደት ክትከይድ ከለካ ትሕዞ ትኽእል ናይ ወለድና ናይ ንቡር ወይ ከዓ ናይ ዓመታዊ ወይ ከዓ ናይ ኩስሚ ዝበሃል ናይ ንቡር ስነ ስርዓት ሒዞም እኽሊ ፅዒኖም ብዙሕ ህዝቢ ሰሊፎም ኣብ ጎኖም ናብ ሸራሮ ከም ዝኣተወን ኣወል ስዒድ ዝመርሖ እቲ ጉጅለ ድማ ኣብ ናይ ሸራሮ ከተማ ዝርከብ ዓብይ ስታድየም ምስ ህዝቢ ትግራይ ተሓዋዊሱ እቲ ድሙቕ ናይ መድሃኒዓለም ዓመታዊ ክብረ በዓል ብድሙቕ ከም ዘሕለፎን እቲ ናይ ኩስሚ ስነ ስርዓት ከምኡ ድማ ብዓብዩ እቲ ናይ ፅምዶ ስነ ስርዓት ከም ዘካየዱን እዩ ዝንገር ዘሎ ክብረት ተኸታተልቲ። እዚ ሕዚ እውን ናይቲ መቐፀልታ ኣብ ናይ ክልቲኡ ዶባት ዝካየድ ዝነበረ ፅምዶ ናቱ መቐፀልታን ናቱ ናብ ዝለዓለ ደረጃ ከብፅሕ ዝኽእልን እዩ ዝበልዎ እቶም ተንተንቲ ፖለቲካ ድማ ሕዚ እውን ናብ ትግራይ ውሽጢ ከኣቱ ጀሚሩ ከም ዘሎን ናቱ መቐፀልታ ዝኾነ ንመጀመርያ ግዜ ኣብ ማእኸል ትግራይ ክግበር ኣብ ሸራሮ ንመጀመርያ ግዜ ከም ዝኾነን ቅድሚ ሕዚ ኣብ ማእኸል ትግራይ ተገይሩ ከም ዘይፈልጥን የግዳስ ኣብ ዞባታ ኣብቲ ዶባት ዘሎ ህዝቢ ጥራይ ኣብ ማእኸል ይራኸብ ከም ዝነበረን እዩ ዝፍለጥ ነይሩ። ሕዚ ግን ናብ ማእኸል ኣትዩ እቲ ፅምዶ ዝበሃል ፕሮግራም ኣብ ሸራሮ ከተማ ከም ዝተኻየደ እዩ እቲ ዝወፅእ ዘሎ ሓበሬታታት ዘመላኽቱ ዘለኹ ክብረት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ህዝብና ንክበፅሕ ሼር ምግባር ከይትርስዑ። እንተኣነ ግን ኣብ ዝነበረ ንምድላው ዛዚመ ኣለኹ። ሰላም።